ሰላም ሰላም ኣሕዋተይ፣ ከመይ ሓዲርኩም ኣለኹም ዶ? ከመይ ኣሎ ቀዳም? ሎሚ ከዓ እምበኣር ካብተን ናይ ትማልን ቅድሚ ትማልን መቐፀልታ ኣምፂአልኩም ኣለኹ። Worden ን ምስኣ ድማ ሕፅር ዝበለ ሓሳባት Sinn ን ማለት እዩ። Sinn ን እየ ሒዘልኩም መፂአ ዘለኹ። ሸር፣ ላይክ፣ ኮመንት እንዳገበርኩም ሳብስክራይብ ኣይትረስዑ ኢኹም። እምበኣር ንቐፅል በሉ ኣሕዋተይ፣ እዚአን ድማ ክንሪአን ኢና ማለት እዩ። 50 nieuwe woorden እምበኣር። Nummer 1፣ ቁፅሪ 1 እምበኣር ademen። Ademen ማለት ምትንፋስ እዩ። Ademen ምስትንፋስ ማለት እዩ። Ik adem diep in. Ik adem diep in እንድሕር ኢልካ ኣዕሚቐ ኣስተንፍስ ኣለኹ ማለት እዩ። ከምዚ ምሽ ኣሎ ትብል ማለት እዩ። Ik adem diep in፣ ኣዕሚቐ ኣስተንፍስ ኣለኹ ማለት እዩ። 2፣ ቁፅሪ 2 እምበኣር schrijven፣ ምፅሓፍ እዩ። Schrijven። Ik schrijf een brief ትብል ማለት እዩ። Ik schrijf een brief። Schrijven ምፅሓፍ እዩ። ኣነ ደብዳበ እፅሕፍ ኣለኹ ማለት እዩ። ሓንቲ ደብዳበ እፅሕፍ ኣለኹ። Ik schrijf een brief ትብል ማለት እዩ። 3፣ lezen፣ ምንባብ እዩ እዚ ከዓ ማለት እዩ። Lezen። Ik lees een boek ትብል ማለት እዩ። Ik lees een boek፣ መፅሓፍ እንብብ ኣለኹ ማለት እዩ። Ik lees een boek ማለት እዩ። Dus 4፣ spelen፣ ምፅዋት እዩ። Spelen ከዓ ik speel buiten ትብል ማለት እዩ። Ik speel buiten፣ ኣነ ኣብ ደገ እፃወት ማለት እዩ። Ik speel buiten። Buiten ማለት ደገ ማለት እዩ። Dus spelen ከዓ ምፅዋት እዩ። Dus ik speel buiten ትብል ማለት እዩ። ኣብ ደገ እየ ዝፃወት ዘለኹ ማለት እዩ። 5፣ zingen። Ik zing een liedje። Liedje ማለት መዝሙር ዓይነት እዩ። ከምዚ ማለት እዩ። ደርፊ እንድዩ ግን ፍልይ ዝበለ ማለት liedje። Ik zing een liedjes። ከምዚ መዝሙር ዓይነት ይዝምር ኣለኹ ማለት እዩ። ክትብል እንተኾንካ ik zing een liedje ትብል። Dus ንቐፅል። 6 እምበኣር dansen፣ ምስዕሳዕ እዩ ወይ ድማ ሳዕስዒት እዩ። Ik dans met mijn vrienden፣ ምስ ኣዕሩኽተይ እስዕስዕ ማለት እዩ። Ik dans met mijn vrienden። ደጋግሞ ኢኹም ብኣፍኩም። ኩሉ ግዜ እንተደጋጊምኩሞ ምሳይ ከብለልኩም እዩ ማለት፣ ክርዳእኩም እዩ፣ ክኣትወልኩም እዩ ኣብ ርእስኩም ማለት እዩ። Ik dans met mijn vrienden፣ ምስ ኣዕሩኽተይ እስዕስዕ ኣለኹ ማለት እዩ። 7፣ tekenen። Ik teken een huis። Tekenen ማለት ምስኣል እዩ። Tekenen ምስኣል እዩ ማለት እዩ። Dus ik teken een huis፣ ገዛ እስእል ኣለኹ ማለት እዩ። ገዛ እስእል ኣለኹ። Ik teken een huis ትብል ማለት እዩ። Dus ik teken een huis። 8፣ knippen፣ ምቑራፅ እዩ። Knippen። Knippen እንታይ እዩ? ምቑራፅ እዩ። Dus ik knip het papier ትብል ማለት፣ papier ወረቐት እዩ። ስለዚ ik knip het papier፣ ነቲ ወረቐት ይቆርፆ ኣለኹ ማለት እዩ። Knippen ምቑራፅ ኢልናዮ። Ik ኣነ እዩ። Ik knip het papier ማለት እዩ። ኣነ ነቲ ወረቐት ይቆርፆ ኣለኹ ማለት እዩ። Plakken፣ ምልጣፍ እዩ። Plakken ድማ፣ plakken ማለት ምልጣፍ እዩ። ስለዚ ik plak de sticker። Sticker ማለት እዚ እንታይ ዝበሃል እዩ? ስቲከር ኢና ንብሎ ንሕና ኸ፣ እቲ ትጥቅዓሉ ወረቐት ገለ ማለት እዩ። ሕጂ ik plak de sticker፣ ወረቐት ዝጥቅዓሎ ምሽ ኣብ ገዛ። ሕጂ ንኣብነት ik plak de sticker ትብል፣ እቲ ዝጥቃዕ እጥቅዖ ኣለኹ ማለት እዩ። ምጥባቕ ማለት እዩ። ስቲከር ማለት ምጥባቕ እዩ። Dus plakken ምልጣፍ እዩ፣ ስቲከር ከዓ ምጥባቕ እዩ። ኩሉ ንሱ እዩ ማለት እዩ። Ik plak de sticker. Dus እቲ ወረቐት ዝልጠፍ ይልጥፍ ኣለኹ ማለት እዩ። Ik plak de sticker. Dus 10. Slapen ድቃስ እዩ፣ ምድቃስ። Ik slaap 8 uur. Wauw, lekker. 8 uur. Ik slaap echt 8 uur. Dus ik slaap 8 uur ትብል ማለት እዩ። ኣነ 8 ሰዓት እድቅስ ማለት እዩ። Ik slaap 8 uur. ሰዓት 8 እድቅስ ማለት እዩ። እዚ ድማ 8 ሰዓት ይድቅስ። Ik slaap 8 uur ማለት እዩ። ንቐጽል። 11 እምበኣር dromen ምሕላም እዩ። Dromen ማለት፣ dromen እንታይ ማለት ኢልና? ምሕላም። Dus ik droom van vakantie. Vakantie ዕረፍቲ ክመጽእ እሓልም ኣለኹ ማለት እዩ። ዕረፍቲ ክመጽእ፣ ik droom van vakantie። ዕረፍቲ ክመጽእ እየ ዝሓልም ማለት እዩ፣ ወይ ድማ ዝደሊ ድልየት ኣለዎ። Ik droom van vakantie። በቃ vakantie ክኸይድ፣ vakantie ዕረፍቲ እዩ። ዕረፍቲ ክኸይድ ይሓልም ማለት እዩ፣ ወይ ድማ ካብ ስራሕ ዕረፍቲ ክወሃብ ይሓልም ማለት ኣሎ። Dus 12 ontbijten ቁርሲ ማለት እዩ። Ontbijt. Ik ontbijt met brood. ቁርሲ ብባኒ እየ ዝቆርስ ማለት እዩ። ቁርሲ ብባኒ እየ ዝቆርስ ማለት እዩ። Ik ontbijt met brood. Ontbijt ማለት ቁርሲ፣ lunch ማለት ምሳሕ እዩ፣ diner ማለት ከዓኒ ድራር እዩ። Ontbijt, ik ontbijt met brood. Lunch ምሳሕ፣ ik lunch om 12 uur. ቀትሪ ሰዓት 12 እየ ምሳሐይ ዝበልዕ ማለት እዩ። 12 ምሳሕ ይበልዕ ማለት እዩ። Ik lunch om 12 uur ትብል ማለት እዩ። 14 dineren ድራር ማለት እዩ። ድራር። Ik dineer met mijn familie. ምስ ስድራይ ድራር እበልዕ ማለት እዩ። Ik dineer met mijn familie. Of ik dineer 6 uur of zo ክትብል እውን ትኽእል ማለት እዩ። Dus diner ከዓኒ ድራር እዩ። Koken መግቢ ምስራሕ ማለት እዩ። Koken ማለት መግቢ ምስራሕ እዩ። Ik kook spaghetti ትብል ማለት እዩ። ኣነ ስፓጌቲ እሰርሕ ኣለኹ ማለት እዩ። Ik kook spaghetti. ስፓጌቲ እየ ዝሰርሕ ዘለኹ ክትብል ማለት እዩ። Ik kook spaghetti ትብል ማለት እዩ። ንቐጽል በሉ። Zes bakken ምስራሕ ማለት እዩ፣ ወይ ድማ ፎርኖ ምስራሕ ማለት እዩ። Bakken ወይ ባኒ ምስራሕ። Ik bak een taart. ኬክ እየ ዝጥሕን ዘለኹ ማለት እዩ፣ ወይ ድማ ዝሰርሕ ማለት እዩ። Ik bak een taart. Ik bak een taart. ኬክ እየ ዝሰርሕ ዘለኹ ንምባል ማለት እዩ። Bakken. Vullen ምምላእ ማለት እዩ። Vullen ከዓ፣ vullen ማለት ምምላእ። Ik vul mijn glas met water. Ik vul mijn glas met water. ብርጭቆይ ማይ እመልኣ ኣለኹ ማለት እዩ። Ik vul mijn glas met water ማለት እዩ። Vullen ምምላእ እዩ። Glas ከዓኒ ብርጭቆ ማለት እዩ። Water ከዓ ማይ ማለት እዩ። Dus ik vul mijn glas met water ትብል ማለት እዩ። 18 leegmaken ባዶ ምግባር፣ ባዶ ቦታ ምግባር ወይ ድማ ምፅራግ ማለት እዩ። Leegmaken. Ik maak de vuilnisbak leeg. Vuilnisbak ማለት እንዳ ጓሓፍ ማለት እዩ። እታ እንዳ ጓሓፍ ኣብ ክሽነኹም ዘላ ማለት እዩ። Vuilnisbak. Dus ik maak de vuilnisbak leeg. ስለዚ እቲ ሳንጣ መሊኡ ዘሎ ጓሓፍ ይኣልዮ ኣለኹ ወይ ድማ ይጉሕፎ ኣለኹ ማለት እዩ። እቲ ጓሓፍ ባዶ እገብሮ ኣለኹ ወይ ድማ እቲ እንዳ ጓሓፍ፣ እቲ ጓሓፍ እጉሕፎ ኣለኹ፣ እታ ፕላስቲክ እጉሕፋ ኣለኹ ማለት እዩ። Ik maak de vuilnisbak leeg ትብል ማለት እዩ። 19. Schilderen. Oh, wow. Ik ga ook dinsdag schilderen. Echt schilderen, hoor. Dus we gaan maar ናብ ትምህርትና ንመለስ። Schilderen. ምልካይ ሕብሪ ማለት እዩ። ቀለም ምልካይ ማለት እዩ። Schilderen. Ik schilder een muur, መንደቕ እስእል ማለት እዩ። ወይ ድማ መንደቕ እለኪ ሕብሪ ማለት እዩ። መንደቕ ሕብሪ እለኪ። Schilderen ማለት እንታይ ኢልናዮ? ምልካይ እዩ። ስለዚ ik schilder een muur ትብል ማለት እዩ። Muur ከኣ መንደቕ እዩ። ስለዚ ናይ ገዛኻ መንደቕ ትለኽዮ ሕብሪ ማለት እዩ። Ik schilder een muur. 20. Knopen. Knopen ድማ ፋስት ክትገብሮ ከለኻ ማለት እዩ። ፋስት ማለት በቃ ክትሸጥጦ ከለኻ ወይ ድማ ik knoop mijn schoenen ትብል። Mijn schoenen ሰጥ የብሎ ኣለኹ ማለት እዩ። Dus ik knoop mijn jas dicht ንሃለ ሕጂ ብዚ ማለት እዩ። Ik knoop mijn jas dicht። እሸጥጦ ኣለኹ ማለት እዩ። እሸጥጦ ኣለኹ። ቁሪ ከይኣትወካ ወይ ገለ ማለት እዩ። Ja, ik knoop het touw vast kan ook ክትብል ከዓ ትኽእል ኢኻ ማለት እዩ። Vastmaken ማለት እዩ ሓፂሩ። ሰጥ ምባል ማለት እዩ። በሉ ንቐፅል። 21 እምበኣር openmaken፣ ክፉት ግበሮ ማለት እዩ። Ik maak de doos open. Doos ማለት ባኮ እዩ። Ik maak de doos open ትብል ማለት እዩ። ነቲ ሳንዱቕ እከፍቶ ኣለኹ፣ ነቲ ባኮ እከፍቶ ኣለኹ ማለት እዩ። ሳንዱቕ ዘይኮነ ባኮ እያ። እከፍቶ ኣለኹ ማለት እዩ። 22 እምበኣር dicht doen፣ ምዕጻው ማለት እዩ። Dicht doen. Ik doe de deur dicht. ማዕጾ እየ ዝዓጹ ዘለኹ ማለት እዩ። Ik maak de deur dicht. ማዕጾ እዓጹ ኣለኹ ማለት እዩ። 23 helpen. 23 እምበኣር ሓገዝ እዩ። Helpen. Ik help mijn zus met huiswerk. ኣነ ንሓፍተይ ምስ ዕዮ ገዛ እሕግዛ እየ ማለት እዩ። ኣነ ንሓፍተይ ኣብቲ ናታ ዕዮ ገዛ እሕግዛ እየ ማለት እዩ። Ik help mijn zus met huiswerk ማለት እዩ። 24 vragen. ምሕታት እዩ vragen፣ ሕቶታት ማለት እዩ። Ik vraag om hulp. ሓገዝ እሓትት ኣለኹ ማለት ንኽትብል ik vraag om hulp. Ik vraag hulp ክትብል ትኽእል እውን ብሓፂር ቃላት ማለት እዩ። Dus ik vraag hulp. Om hulpen kan ook. Maar 25 antwoorden. መልሲ ማለት እዩ እዚኦም። እዚ ማለት እንታይ እዩ? Antwoorden ማለት መልሲ ማለት እዩ። Ik antwoord op de vraag. ኣነ ኣብቲ ሕቶ መልሲ መሊሰ ትብል ማለት እዩ። Ik antwoord op de vraag. ኣብቲ መልሲ እምልስ ማለት፣ ኣነስ መልሲ እምልስ፣ መሊሰ እየ ወይ ድማ ትብል። ንቐጽል። Ik antwoord op de vraag. ኣብቲ ሕቶ መሊሰ እየ ንምባል ማለት። 26 እምበኣር begrijpen፣ ምርዳእ ማለት እዩ። Begrijpen. Ik begrijp het verhaal. እቲ ታሪኽ ተረዲኤዮ ኣለኹ ማለት እዩ። እቲ ዛንታ ይርድኣኒ ኣሎ ወይ ከዓ ተረዲእኒ ኣሎ ንክትብል ik begrijp het verhaal ትብል። እቲ ዳምፃ ሕዝዎ። Ik begrijp het verhaal ማለት እዩ። 27 uitleggen። ምግላፅ ማለት እዩ። Uitleggen። Uitleggen፣ ምግላፅ። Ik leg de regels uit። ሕግታትሲ ይገልጾም እየ ማለት፣ ነቶም ሕግታትሲ ይገልጽ እየ ንሰባት ክኸውን ይኽእል፣ ንካልእ። Ik leg de regels፣ regel ማለት ሕጊ። De regels uit። እሺ፣ ik leg de regels uit። እቲ ሕግታት እገልጸሎም እየ ማለት እዩ፣ ወይ ድማ ይገልጽ እየ። 28 እምበኣር፣ 28 zoeken። Zoeken ማለት ምድላይ እዩ። Zoeken፣ ምድላይ። Ik zoek mijn sleutel። መፍትሐይ እደሊ ኣለኹ ማለት እዩ። Ik zoek mijn sleutel። መፍትሐይ እደሊ ኣለኹ ማለት እዩ። 29 vinden ማለት ምርካብ እዩ። Vinden ማለት ምርካብ እዩ። Ik vind mijn pen ትብል ማለት እዩ። Ik vind mijn pen። Dus ናተይ ፒሮ ረኺበዮ ማለት እዩ። Pen ማለት ፒሮ ናተይ እዩ። Ik zoek mijn pen ክትብል እውን ትኽእል። Ik zoek mijn sleutel። Dus ik vind mijn pen ሽዑ ትብልካ ማለት እዩ። ምስ ረኸብካዮ ኸዓ ik vind mijn pen፣ ቢሮይ ረኺበዮ ማለት እዩ። 30 እምበኣር፣ 30 verstoppen። Verstoppen። Verstoppen ማለት ምሕባእ እዩ። Dus ik verstop het cadeau። ከምዚ cadeau ማለት ውህብቶ እዩ። ሕጂ እንታይ እዩ እቲ cadeau? ማራ ደስ ኢሉካ ንበይንኻ ጥራይ ክትገብሮ ደሊኻ፣ ስለዚ እንታይ ትገብሮ? ትሓብኦ ማለት እዩ። Ik verstop mijn cadeau። Dus iets of jezelf wegdoen, zodat je anderen het niet zien, weet je? Dus ik verstop mijn sleutel ትብል። ናተይ መፍትሐይሲ ኩሉ ግዜ ይሓብኦ እየ ማለት እዩ። ወይ ድማ het kind verstopt zich achter de kast። እቲ ቆልዓሲ ተሓቢኡ ብድሕሪ እቲ ጣውላ ማለት እዩ። Of de kind heeft het cadeau verstopt። እቲ ቆልዓ ወይ ከዓኒ ሓቢእዎ ክትብል ትኽእል ማለት እዩ። Dus እዚኣ እያ በቃ። Dus dat jij iets of jezelf wegdoen, zodat jij anderen het niet zien of kan niet vinden. Dat is hem eigenlijk. Dus 31 እምበኣር ontdekken ማለት እዩ። ርኽበት እዩ እዚ። Ontdekken። Ik ontdek een nieuwe plek። ሓድሽ ቦታ ኣነ ረኺበ ማለት እዩ። Ik ontdek een plek፣ ኣነ ሓድሽ ቦታ እረክብ ማለት እዩ። ከምዚ ናይ ቀደም ናይ ጥንቲ ገለ ርኽበት እዩ እዚ። Ontdekken። Ik ontdek een nieuwe plek። ከም በዓል መጠራ ወይ ድማ ኣዶሊስ ዝበሃል ወይ ኣክሱም ክትብሎ ትኽእል፣ ወይ ድማ ላሊበላ። እዚኦም ናይ ቀደም ገዛውቲ፣ ቀደም ዝጸንሑ፣ ብኦም ማለት ንዖም ረኺበ ክትብል። Ontdekken ማለት ርኽበት እዩ። ሓድሽ ቦታ እየ ዝረክብ። Ik ontdek een nieuwe plek። Plek ማለት ቦታ እዩ። Dus ik ontdek nieuw plek ትብል ማለት እዩ። 32 እምበኣር፣ 32 veranderen፣ ለውጢ እዩ እዚ። Allemaal moet veranderen eigenlijk, maar niet allemaal. Ik moet veranderen. Dus 32 እምበኣር veranderen ይብል ኣሎ። ለውጢ ማለት እዩ። Ik verander van plan። መደባተይ እቕይር እየ፣ of ክቕይር እየ ክትብል ማለት እዩ። Ik verander van plan of mijn plan። ኣነሲ ሓድሽ ምቕያር እገብር ወይ ድማ ፕላን ናተይ ሓሳባት ድልየትንሲ ይቕይር እየ ማለት እዩ። Ik verander van plannen. 33 እምበኣር proef ጣዕሚ ማለት እዩ፣ ወይ ድማ ምጥዓም እዩ። Proef ምጥዓም ማለት እዩ። Ik proef de soep. እቲ ጸብሒ ሱፕ ማለት እዩ። Ik proef de soep. ኣነስ እቲ ጸብሒ ጥዒመዮ ማለት እዩ። እቲ ጸብሒ ጥዒመዮ ማለት እዩ። Ik proef de soep. Dus dat was lekker ክትብል ትኽእል ማለት እዩ። Of dat is lekker kan ook. እሺ፣ እንተ ጥዒምካዮ of niet lekker, zout, te veel zout ክትብል እውን ትኽእል ኢኻ ማለት እዩ። Dus ik proef de soep. 34 እምበኣር ruimen ጽርየት እዩ፣ እዚ ምጽራይ ወይ ድማ ጽፈት፣ ጽፉፍ ካመር ምግባር ማለት እዩ። Ik ruim mijn kamer op. ምጽፋፍ ማለት እዩ። Ruimen. Ik ruim mijn kamer op. Ik ruim mijn werkplaats op. ናተይ ናይ ስራሕ ቦታይ እውን የጽሪ ክትብል እውን ትኽእል። Ik ruim mijn kamer op ትብል ማለት እዩ። ገዛይስ የጽርዮ እየ ማለት። Scheiden 35 እምበኣር scheiden ማለት ምፍልላይ፣ ምፍታሕ ወይ ከዓ ምፍልላይ በልዎ ደሓን። Ik scheid papier en plastic ማለት እዩ። ኣነሲ ወረቐትን ፕላስቲክንሲ ይፈላልዮም እየ ክጉሕፎም ከለኹ ንኣብነት ማለት እዩ። ክጉሕፎም ከለኹሲ ፔፐሪን ወረቐትን ፕላስቲክንሲ ይፈላልዮም እየ ትብል ኣለኻ ማለት እዩ። Ik scheid papier en plastic ትብል ማለት እዩ። ወረቓቕቲ ፕላስቲክንሲ ይፈላልዮም እየ ማለት እዩ። 36 እምበኣር zitten ማለት እዩ። ምቕማጥ እዩ zitten፣ ኮፍ ምባል ማለት እዩ። Zitten. Ik zit de stoel aan tafel. Ik zit de stoel aan tafel. Tafel ማለት ጣውላ እዩ። Stoel ማለት ኩርሲ ማለት እዩ። ነቲ መንበር ኣብ መኣዲ እቕምጦ ኣለኹ ማለት፣ ik zit de stoel aan tafel ትብል ማለት እዩ። እቲ መንበር ኣብቲ መብልዒ የቐምጦ ኣለኹ፣ ገብሮ ኣለኹ ማለት ክትብል ማለት። Halen ምምጻእ እዩ። Halen ማለት ምምጻእ። Ik haal een glas water. ኣነ ሓንቲ ብርጭቆ ማይ ከምጽእ እየ፣ ምምጻእ ስለ ዝኾነ እዚ halen ከምጽእ እየ ማለት። Ik haal een glas water. ኣነ ሓንቲ ብርጭቆ ማይ የምጽእ እየ፣ ከምጽእ እየ ትብል ማለት። Ik haal een glas water. 38 brengen. ምምጻእ እዩ ዋላ እዚ፣ ግን ኣምጽእ። እዚ ሕጂ ቁሩብ ፍልልይ ኣለዎ፣ ግን ዳርጋ ሓደ እዩ። Halen፣ brengen ምምላእ እዩ። ምምላእ በልዎ ደሓን። Dus ምምላእ እዩ። Ik breng de krant naar oma. Oma ማለት ዓባይኻ እዩ። Ik breng de krant naar oma. Brengen ማለት ምምላእ ኢለኩም። ስለዚ ik breng de krant naar oma ድማ ይብላ ኣሎ። ኣነ እቲ ጋዜጣ ናብ ኣደይ፣ ናብ ዓባየይ ክማልኦ እየ ይብላ ኣሎ ማለት። Ik breng de krant naar oma of naar opa of naar vader, naar moeder kan ook ክትብል ትኽእል ማለት እዩ። 39 pakken. Ik pak mijn jas. Pakken ማለት ምልዓል ማለት እዩ። Pakken ማለት ምልዓል እዩ። ስለዚ ik pak mijn jas፣ ኣነ ሳንጣ የልዕል ኣለኹ ማለት እዩ። ሳንጣይ የልዕል ኣለኹ ክትብል ማለት እዩ። Ik pak mijn jas ትብል ማለት እዩ። 40 lopen. Ik loop naar school. ኣነ lopen ምኻድ እዩ። Ik loop naar school ምኻድ ስለ ዝኾነ ኣነ ናብ ቤት ትምህርቲ ብእግረይ እኸይድ፣ ቀስ እንዳበልኩ እኸይድ ንምባል ik loop naar school ትብል ማለት እዩ። 41 እምበኣር rennen. Ik ren in het park ትብል ማለት እዩ። ኣነ ኣብቲ ፓርክ እጎይ ኣለኹ ማለት እዩ። ፓርክ ማለት መናፈሻ እዩ። Ik ren in het park. Rennen ከዓ ጉያ ማለት እዩ። 42 እምበኣር springen ምዝላል ማለት እዩ። እዚ ዝላ እዩ። Springen ዘለለ። Ik spring op het bed. ኣነ ኣብ ዓራተይ እዘልል ማለት እዩ። Ik spring op het bed. 43 እምበኣር vallen ምውዳቕ እዩ። Vallen ከዓ ik val in het gras. Ik val in het gras. ኣነ ኣብ ሳዕሪ እወድቕ ወይ ድማ ወዲቐ ማለት እዩ። Ik val in het gras. ኣብቲ ሳዕሪ ወዲቐ ማለት እዩ። Vallen ምውዳቕ እዩ። 44 እምበኣር opstaan ምትንሳእ ማለት እዩ። Opstaan. Ik sta vroeg op. ኣነ ኣንጊሀ እየ ዝትስእ ካብ ዓራተይ ማለት እዩ። Ik sta vroeg op. ኣነ ቀልጢፈ ካብ ዓራተይ እትስእ ማለት እዩ። ጽቡቕ ደቂስካ ኢኻ ትትስእ ኖ፣ ዝኾነ ሰብ ከምኡ እዩ toch። Ik sta vroeg op. ብእዋኑ ኣንጊሀ ይትስእ ማለት እዩ። 45 እምበኣር gaan. Ik ga naar de winkel. Gaan ማለት ምኻድ እዩ። Ik ga naar de winkel. ኣነ ናብ ድካን እኸይድ ኣለኹ ማለት እዩ። Ik ga naar de winkel ክኸይድ እየ ወይ ከዓ እኸይድ ኣለኹ ሕጂ። Ik ga naar de winkel ማለት እዩ። Gaan. እሺ፣ ንቐጽል። 46 እምበኣር komen ማለት እዩ። ምምጻእ እዩ። Komen. Ik kom naar jou. ኣነ ናባኻ ክመጽእ እየ ማለት እዩ። Ik kom naar jou. ኣነ ናባኻ ክመጽእ እየ ማለት እዩ። Blijven. Ik blijf hier wachten ማለት። Blijven ምጽናሕ እዩ። Ik blijf hier wachten ማለት እዩ። ኣነ ኣብዚ ክጸንሕ እየ ማለት እዩ። ኣብዚ ክጸንሕ እየ። Ik blijf hier wachten. ኣብዚ ክጸንሕ እየ ማለት እዩ። 48 እምበኣር terugkomen ተመሊስካ ምምጻእ ማለት። Terugkomen. Ik kom morgen terug ትብል ማለት እዩ። Morgen ጽባሕ እዩ። Ik kom morgen terug. ጽባሕ ተመሊሰ ክመጽእ እየ ማለት እዩ። Ik kom morgen terug. 49 vertellen ምንጋር ማለት እዩ። ንገሮ ወይ ድማ ምንጋር ማለት እዩ። Ik vertel een verhaal. ኣነ ሓንቲ ዛንታ እነግር ማለት እዩ። Ik vertel een verhaal. ኣነ ሓንቲ ዛንታ እነግር ማለት እዩ። 50 እምበኣር luisteren ምስማዕ ማለት እዩ። Luisteren. Ik luister naar de muziek. ኣነስ ናብ ሙዚቃ እሰምዕ፣ ደርፊ እሰምዕ ማለት እዩ። Ik luister naar muziek. እምበኣር እዚአን 50 እየን ነረን ኣሕዋተይ። ብኻልእ ክሳብ ዝመጸኩም ሸር፣ ላይክ፣ ኮመንት፣ ሳብስክራይብ ኣይትሕመቑ ኢኹም። ኣብዚኣ ድማ ሕቶ ብድሕሪት ድማ ክገድፈልኩም እየ። ንዐን መሊስኩም ድማ ሰናይ መዓልቲ፣ ብሩኽ ቀዳመ ሰንበት ከኣ እግበረልና ክብለኩም እደሊ። ቻው።